ዲያስፖራ ትግራይ ኣካል እቲ መኸተ ኮይኖም ንዝተጸገመ ማሕበረሰብ ሓገዞም ኣጠናኺሮም ይቕጽልሉ ኣለዉ። ናይዚ መቐጸልታ ድማ ኣብ ዝተፈላለየ ሃገራት ወጻኢ ዝርከቡ ዲያስፖራ ተወለድቲ ከተማ መቐለ 404 ጽጉማት ወገናት ነበርቲ ከተማ መቐለ 606,000 ብር ሓገዝ ገንዘብ ገይሮም ኣለዉ። ናይቲ ዕድል ተጠቀምቲ ዝኾኑ ድማ ንዝተገበረሎም ሓገዝ ኣመስጊኖም። ተመስገን ንበልዕ ኣለና። መሬት ዓድኹም የርግፅኹም ዞም ደቀይ፣ ብሰላም የጋኒየና፣ ሰላም ግዜ ይሃበና። ዞም ደቀይ ኣብ ፀገመይ ደቀይ ተሰድለይ ተለዉ ዓድማቶም ኮይኖም ፅቡቅ ተሰሚዑኒ። ዞም ደቀይ ብዚኣ ዝገበሩና ሓገዝ እውን ብጣዕሚ እዩ ደስ ይኒ። ብጣዕሚ ብምሕባሮም ለስ 11 ቀበሌ ኢሎም ብጣዕሚ እያ ኣነ ደስተኛ። ብጣዕሚ ደስ ኢሉኒ። በተለይ 11 ቀበሌ ዳስፖራ ማሓዝተይ ዘለዋ 11 ልዕበያኒ ኩለን ዳስፖራ ዘለዋ ምስጋና ይምስግን። ኣተሓባበርቲ እቲ ዝተበርከተ ሓገዝ ኣይተ ጌታቸው ኣክሊልን ወይዘሮ ብርሃን ገብሩን ዲያስፖራ ተወለድቲ ከተማ መቐለ ቅድም ክብል ብርክስ ዝበሉ ሓገዛት ምግባሮም ብምግላጽ ከምኡ እውን ኣብ ፀገም ዝርከብ ሕብረተሰብ ክበፅሕሉ ምኽኣሎም ሓቢሮም። ቀዳማይ ዙር 180 ሰብ በቢ 2500 ሒሳብ ከፊልና ኣለና። ካልኣይ ዙር 519 ሰብ ጥቕርሺ ድማ 779,033 ቅርሺ ነይሩ። ከዚ ሳልሳይ ዙር እንደገና 606,000 ቅርሺ ለ404 ሰብ ተሓገዝቲ ይህውሎ ማለት እዩ። ፆም ላሓደረ ነበረ ላበልዕ ላተዓንገለ በቃ ዕድመ ለኣቶም ዕድመ ዲያስፖራ ዕድመ ንኩሉ ብኩሉ ዓዲ እየ ተሓባቢሮም በዓላትን ብለ ተሓባበርዎ። ብፍላይ ዲያስፖራ ደቂ ትግራይ ኣካልቲ መኸተ ኮይኖም ኣብ ፀገም ንዘሎ ህዝቦም ለይትን ቀትርን ፃምእን ቁርን ተፃዊሮም ሓገዞም ኣጠናኺሮም ይቕፅልሉ ምህላዎም ዝነኣዱ እዞም ወገናት እዚ ሰናይ ተግባር ተጠናኺሩ ክቕፅል ይግባእ ኢሎም። ና ወፃኢ እናብራ ኮ ንፈልጦ ኮይና ንሰምዖ ኢና ለ ግን ከዛ ልላቶም በይና ኣይንበልዒሎም እዚኣ ብምሕባሮም ብጣዕሚ ኢና ደስተኛታት። እቲ ዕፅዋ ካብ ልጅምር ጀሚሩ ብዙሕ ዓይነት ቃልሲ ኢለ ካይድ ኣሎ። ሰልፊ ምውፃእ ድዩ ልመኸተ ገንዘብ ምውፃእ ድዩ ስራሕ ኣቋሪፁ ማለት እዩ። ከዚ እንደገና ወገነ ህዝበይ ተቸጊሩ ኢሉ ካብ ለሎ ገንዘብ ናብ ዋፅኢ ክልእ ከሎ ከዚ እውን ትዕፅዋስ ካብ ለይተኸፈተ ግዜ ሓገዞ ኣጠናኺሮ ክቕፅል በዘጋጣሚ ፃውዒተ ይቐርብ።